In the latest twist in their volatile relations, Ethiopia has accused its former ally Eritrea of committing mass killings during the 2-year war in Tigray, which ended in 2022. Eritrean forces fought alongside the Ethiopian army against the Tigray People's Liberation Front. Asmara's information minister has described the accusations as cheap and despicable lies. كم سمعكم انتي زي زيناتات international media تزرب كل ጊዜ እንታይና ንብል ኤርትራ ነዚ ናይ ብልጽግና ክሲ መልሲ ክትበሉ ኣለዋ ክንብል ከለና ኤርትራ ድማ መልሲ ክህቡ ከለው ጽቡቅ ገበሩ ንብል ንኸምዚዩ እንታይ ዜና ሪፖርት ክኸውን ከሎ እንታይ ኢሎም ቀልጢፎም ናይ ኢትዮጵያ ፕራይም ሚኒስተር ናይ ኤርትራ ኣብ ኩነታት ናይ ትግራይ ዝተገበረ ኩሉ ዓይነት ገበናት ሰራዊት ናይ ኤርትራ ይፈጽሞ ይልከሲሱ ነይሩ ከም ይልከሲሱ ኢሎም ተዛሪቦም እቲ ዝሰምዕ ዘሎ ሓቂ እውን ክመስል ይኽእል እዩ ምስ ኣልግባብ ቢሎም መልሲ ናይ ኤርትራ ስለዘነ መንግስቲ ናይ ኤርትራ ግን ውፁእ ሓሶት ከም ዝኾነን እዚ ነገር ዘይጋጠመ ምዃኑን ንካልእ ኩናት ይዓልም ስለዘሎ ከም መበገሲ ናይ ኩናት ምኽንያት ስለዝደሊ ዘሎ ዝገብሮ ዘሎ እዩ ብምባል መሊስሉ ክብሉ ከለው እዚኣያት ኤግዛክትሊ መልሲ እንድሕር ሂብካ እቶም ሚድያታት ዜና ክሰርሑ ስርሖም ስለዝኾነ ቀልጢፋ ኤርትራ መልሲ እንድሕር ሂባ ነቲ ዝግበር ዘሎ ክለይም ወይ እውን ክሲ ወይ እውን ፀለመ ኤርትራ መልሲ ይባትሉ መንግስቲ ኤርትራ ነጭይግዎ እንተተባሂሉ እጂ ደን እቲ ሰብ ከም መዛዝን ይኽእል መንግስቲ ኤርትራ መልሲ ተዘሂብዎ ግን መንግስቲ ኤርትራ ንሕቶ ተሓቲቱ ዝኾነ መልሲ ዝወሃበ የለን ተተባሂሉ ግን ሜቢ ኤርትራ ትም ስለ ዝበለት ከም ሓቂ ዝወስድ ሰብ መዓት ይክእል ዝኽእል ስለዚ ኤርትራ ክትምልስ ከላ ነቲ ዜና ነቲ ናራቲቭን ወላ እኳ አንጻርና ብዙሕ ክገብሩ ዝኽእሉ ተኮይኖም ነቲ ዘረባ ግን ከመይ ገይሮም ይዓፅዎ እዛ ሕጂ ናይ ኣቶ የማነ ገብረ መስቀል መልሲ ካብቲ ዝተዛረቦ ኢሚድየትሊ ስለዘይነበረት ገሊኦም ድማ ደይመደይሎም ንዑን ስለዘይርዩ እምበር ጥዕና ዘለዎ ጋዜጠኛ ኢትዮጵያ ከምዚ ኢላ ኤርትራ ከንታይ ኢላ ይኽእል ስለዚ ኣብ ሚኒስትር ሓበሬታ ናይ ኤርትራ ተወኪሶም ክሪኡ ከለዉ ድማ እቲ ሓበሬታ ምህላው ኣገዳሲ እዩ ብዝኾነ እዚ ፅቡቅ እዩ ካብዚ ቀፂሉ ሓንቲ ለንቀነደይ ረኣናያ ዝነበርና ኣብዚያ ስምዕዋ መንግስት የኢትዮጵያ መንግስት የውስጥ ጉዳዩን መፍታት ሳይችል ቀርቶ የቀይ ባህር ጉዳይ ያነሳል ብሎ ይከሳሉ የውስጥ ጉዳያችን ላይ ሽንኩርት ከታፊው በርበሬ አቅራቢው አማሳዩ ተቀምጦ ሳለ ውስጥና ውጭ የሚለው ጉዳይ እንዴት ይሆናል ሕጂ እንታይ ይብላ ኣሎ ኣብዚ ከም ትሪእዎ ዘለኹም መንግስቲ ኤርትራ ተደጋጋሚ ክዛረብ ከሎ ነቲ ብልፅግና ዝዛረቦ ዘሎ ወይ ዝሓቶ ዘሎ ውሽጣዊ ጉዳይካ ቅድም ግበር ኣብ ናይ ደገ ባሕሪ ዶ ናይ ገለ ዶ ኢልካ ትገብሮ ዘለኻ ውሽጣዊ ጉዳይካ እንተዕረኻ ብዛዕባ ሃገርካ ብዛዕባ ምዕባለ ዘገድሰካ ተኮይኑ መጀመርያ ውሽጣዊ ሰላምካ ከተውሕዝ ፈትን ውሽጣዊ ሰላም ውሽጣዊ ኩነታትካ ከይፈታሕካ ናባና ገጽካ ትገብሮ ዘለኻ ድራማ ድማ መህደሚ ኢኻ ትጥቀም ዘለኻ ኤርትራ ጥራይ ኮነትን ማሕበረሰብ ዓለም ብዙሕ ግዜ ይከም ዝብሎ ግን ኣብ ውሽጣዊ ጉዳይ ናተይ ሽጉርቲ ዝቕርድድ ገለ ዘቐብል ዘይቲ ዝህብ ገለ ዝገብር ኩሉ ከሎ ብዛዕባ ውሽጣውን ደጋውን ክዛረብ ከሞራል ኣለዋ ዲ ኤርትራ ዝብል ዘሎ እንታይ ጭብጥለካ ውሽጣዊ ጉዳይካ ኤርትራ ትፃወተሉ ከምዘላ ወይ ኤርትራ ትገብሮ ከምዘላ እንታይ ጭብጢ ቅሪብካ ብዛዕባ ኤርትራ ዝዛረቦ እዚ ሰብ እዚ ውፁእ ሓሶት እዩ መዓልታዊ ኣብ ነፍሲ ወከፍ መድረክ ዝዛረቦ ሓሶት እዩ ኣብዚያ ነዚ ዲባንክ ምግባር ድማ ሓያል ስራሕ ከም ዘድልየናን ሓያል ተበግሶን ፃዕርን ከም ዘድልየና ምግንዛብ የድሊ ሲራክ ባህልቢ ሓደ ካብቶም ኣብ ናይ ሚድያ ኣጠቃቅማ ኣብ ናይ ሕብረተሰብና ብፍላይ ኣብ ኤክስ ከምኡውን ኣብ ፌስቡክ መስለኒ ፅቡቅ ገይሩ ሰብ ዝሃርመ እንተሎ ንሱ እዩ ስለዚ እንታይ ኢሉ ገይሩ ነይሩ ብዚ አሁን አንዳንዶች ልክ ጸቡ እንደ ኦቨርናይት የመጣ ይመስለው ሰው እንደዛ አይደለም ታሪኩ ስለማንናገረው ነው ዘዘረባዚያ ኣብዚያ ሕጂ ዝገበራ ዘይኮነ ቅድሚያ ዝገበራ ፓርላማ ክመጽ ከሎ ኩሉ ግዜ ሓድሽ ምኽንያትን ሓድሽ ድራማን ሕጂ ዝመጽ ሽዑ እንታይ ኢሉ ምስ ኢትዮጵያ ዘባእሰና ዘሎ ጸገም ከምዚ ሎሚ ኣብ ሓንቲ ለይቲ ወይ ሓደ ግዜ ዝመጽ ዝመስሎ ሰብ ብዙሕ እዩ እንተኾነ ግን እቲ ሓቂ ክነግረኩም ኢሉ ሽዑ እንታይ ኢሉ ይነጊርዎም ስምዕዎም ምስ ኤርትራ ዘባእሰና እንታይ ኢሉ ልስን ኣብዚያ ሕጂ ምስ መጸ ድማ ካልእ ምኽንያት ሕጂ መጽ መንገድ ጠግነን ከጨረስን በኋላ ፖርቱ ችግር አለበት ሲሉ የጋራ ወዳጅ የሆነ ሀገር ለምነን ጀነሬተር እና ክሬን በእርዳታ ወደ ኤርትራ እንዲመጣ አድርገን አሰብ ፖርት ሲደርስ የኤርትራ መንግስት አልፈልግም ብሎ መለሰ ያኔ የገባን ይሄ ነገር ለካ ተስፋ የለውም የሚለው መንገድ ጠገን ለምነን ብናመጣም ፍላጎት አልነበረም ወደ ኤርትራ ከም ትሪእዎ ዘለኹም ኣብዚ ምስ ኤርትራ ተረዳዲና ወደብ ዓሰብ ኣጠቃቅማ ዝምልከት እዩ ዝብል ዘሎ ወደብ ክንጥቀም ኢና ምስ በልና ኣብ ደገ ባሕሪ እቲ ወደብ ድልውነት ከም ዘይብሉ ቴክኖሎጂን ገለ ነገር ዝጎደሎ ከም ዘለዎን ስለዚ ከምኡ ምስ በለና ንሕና ድማ ናይ ክልቴና ሃገር ፈታዊ ዝነበረ ሓቲትና ዘድሊ ነገራት ለሚና ሒዝና ምስ ኣምፃና
ኣይደልን ኢሉ ስለምንታይ እቲ ንብረት ብምንታይ መንገዲ ዝኣቱ ዘሎ ኢሉ መንግስቲ ኤርትራ ብምንታይ ዋንነት እዩ መን ይክውንኖ ብለቃሕቲ ዝኣቱ ዘሎ እንታይ እቲ ምርድዳእ እቲ ንብረት ዝኣቱ ዘሎ ስለዚ ኤርትራ ሰቂሉ ተኻሪ ኮነ ዝቕመጥ ዘሎ እቲ ገዛ ኣብቲ ገባሕሪ ወደብ ኤርትራ እዩ ስለዚ ኤርትራ ናይ ምን ንብረታዊ ያቱሎ ንምንታይ ዕላማ ያቱሎ ብልዕሊ ኩሉ ድማ ናይ ኢማራት እዩ ነይሩ እቲ ንብረት ኢማራት ድማ ምስ ኢማራት ዝነበሮም ካልኩሌሽንስ ድማ ድሮ ተወዲ ስለዝነበረ ኣብቲ ዋን ኤርትራ መዓልታ ትፅበ ነይራ እምበር ድሮ ግምት ወሲዶም ነይሮም እዮም ስለዚ ኣይንደልና ኢሎም ሕጂ ንሱ ነዚ ጉዳይ እዚ ኤርትራ ሉላዊት ሃገር እያ ሉላዊት ሃገር ተኮይና ድማ ኩሉ ዓይነት ኣብ ውሽጢ ሃገራን ዝግበር ስምምዕ ድሌታ እያ ትገብር ኣም ቴሊንግ ዩ ድሌታ ዝግድዳ የለን ሉላዊት ሃገር ከመይ እያ ትገብር ንዓዓ ደዋፅኣ ዘበለ ደይዋፅኣ እንድሕር ኮይኑ ድኳን ኬትካ በዓል ገንዘብ እንድሕር ኮይንካ ድኳን ኬትካ ነቲ ንብረት ደዋፅኣካ እንተኮይኑ ጥራይ ትገዝኦ ክንምንታይ ዘረባ ዋላ ደርፊ ደሪፍልካ ዋላ ሙዚቃ ገይርልካ ዋላ ቁርሲ ገይርልካ ይኮን ዘይትደልያ እንተኮይንካ ትገዛእ ነይኻ በዓል ድኳን እንተኮይንካ ድማ ከምኡ እታ ንብረት ክሸጣ ተደልይካ ጥራይካ ትሸጣ ስለዚ እዚ ሰብ እዚ እዚኣ እታ ምክንያት ኢሉ ኣብቲ ገባሕሪ ንከይንጥቀም ንሽርክነት ኣብይ ኢሉ ክሸጣ ፈቲኑ ሽዑ እታ ናይ ዓሰብ ጥርዚ ከይዳ ስለዝነበረ ሽዑ ሕጂ ስለዝሞተቶ እሳታ ጉዳይ ስለዝሞተታ ይደልዩ ኣብ ትግራይ ነገር ክፅሕትር ኣለዎ ኣብ መንጎ ማሕራን ተጋሩን ነቲ ህዝቢ ተጋሩ ድማ ምስ ኤርትራ ንምባኣስ ዝገብራ ዘሎ እዩ ስምዑ ወይ እንታይ ይብል እዚ ሕጂ ዝመፀት እያ እታ ካልእቲ ወደ ኤርትራ ኣብዚኣ ስምዑ ወልሃን 3 months later ጸቡ የተጀመረው ብዙዎች እንደሚያስቡት የቀይ ባህር ጉዳይ ሲመጣ አይደለም በትግራይ ውጊያ ሲጀመር የመጀመሪያው ዙር ውጊያ ሽሬ ካስለቀቅን በኋላ የኤርትራ ጦር ከኋላ ኋላ ተከትሎ ሽሬ ገብቶ የአንዳንድ ሰዎችን ግለሰቦች ቤት ማፍረስ ፎቅ ማፍረስ ሲጀምር ጸብ ተጀምሯል ከምዚያ ንሪኣ ዘለና እዚኦም እቲ ነገራቶምን ተንኮላቶምን ካብ መዓልቲ ናብ መዓልቲ እና ተጋህደልና እንዲድመፅእ ዘሎ ሕጂ ድማ ትፀገም ብትግራይ ወገን ድመፅእ ዝነበረ ከም ዝኾነ ኣብ ኩናት ናይ ትግራይ ብዘጋጠመ ኩነታት ዝመፀ ሽግር ከም ዝኾነ ዝነግር ዘሎ ነዛ ድራማ እዚኣ ሓንቲ ካብ ተጋሩ ዝመፀ ዘረባ ኣላ እዚኣ እውን ኣገዳስነት ክህልዋ ኮይኑ ይስማዓኒ ምክንያቱ ኤርትራ at some point ክትምልሶም ዘለዋ ነጥብታት ኣላ እዚኣ ጉዳይ give me a second ሕጂ ከም ትሪእዎ ዘለኹም ነቲ ፀገምን ተንኮልን ናብ ኤርትራ ከልግቦ እንዲድፍትን ዘሎ ግን ገለ ካብቲ ቀደም ኣብቲ ግዜ ኣብቲ እዋኑ ኣብ ትግራይ ኩናት ክካየድ ከሎ መን እዩ ንሕማቕ ተንኮላት ዝዛረብ ዝነበረ ካብ መዛግብቲ ታሪክ The Prime Minister also said, and I quote him here, "We will bury this enemy with our blood and bones and make the glory of Ethiopia high again," calling on citizens to take up arms and, quote, bury the terrorist TPLF. This is very heavy rhetoric from a leader. And it doesn't sound from that as if there is any room for... ስለዚህ CNN ዝበሎ ኣብቲ ዋንቲ ከም ትሪእዎ ዘለኹም መጀመርያ በተደጋጋምን ህዝብና ኣብዚ ተኸታተልቲ ናይዚ ቻነል ንነግሮ ጀኖሳይድ ክትብል እንድሕር ኮይንካ ኢንቴንሽን ክህልዎ ሓደ ሰብ ህልቂት ፈፂሙ ክትብል ተኮይንካ ህልቂት ክፍፅም ከም ዝደሊ ንዑ ዝነግር ፕሮፓጋንዳ ክህልሎ ከምኡ ኢሉ ክዛረብ ከሎ ዝተመዝገበ ጭብጢ ክህሉ ክኽእል ኣለዎ ምክንያቱ ሰብ ወተሃደር ህልቂት ድፍፅም ቅድም ካብ መርሕነት እዩ ዝንገሮ መርሕነት ኣብዚ እንታይ ይብላ ኣሎ ንፀላኢና ብደምና እንዳፅምትናን ጌርና ክንቆብሮ ኢና ነፍሲ ወከፍ ኢትዮጵያዊ ድማ ብረት ካልዕል በትርካ ዲኻ ሒዝካ ነዚ ፀላኢ እዚ ንምቕባር ተበገስ ኢሉ ነይሩ መን እቲ ፀላኢ ኣብ መንጎ ህወሓትን ህዝቢ ትግራይን ፍልልይ ኣይነበረን ኣብቲ እዋን እቲ እዚ ዘረባ እዚ ይብለኩም ኣለኹ ካብ ኤርትራ እንተዝወፅእ ነይሩ መራሒ ናይ ኤርትራ እንተዝብሎ ነይሩ ናይ ወፃኢ ሃገር ፅቡቅ ኣይኮነን ስብል ሕማቕ እዩ ከም ገበን እውን ክቁፀር ዝኽእል እዩ ኤርትራ ግን ካል ሃገር እያ እዚ ግን ንህዝቡ እታ ትግራይ ትበሃል ኣካሉ እያ ስለዚ ኣብ ውሽጢ ህዝቡ ነቲ ካልእ ክፋል ህዝቡ ምስ ዘሎ ነቲ ካልእ ንክድምስስ ብግልፂ እዛ ዘረባ እዚኣ ምፅሓፈ ፌስቡክ ሲ ኣመና ሓደገኛ ዘረባ ንካልኦት ክፀሉ ዝኽእል ምዃኑ ስለዝፈለጠ ነዛ ፖስት ናቱ ደሊት ገይርዎ ፌስቡክ ምክንያቱ ጀኖሳይድ ከተሰብያ ኢሉ ስለዚ ክንዲዚ ዝኣክል ጭብጢ ዘለዎ እዩ ከመይ ገይሮም እዮም ተመሊሶም እጂ ሰራዊት ናይ ኤርትራ ሕማቕ ዝፍፅም ነይሩ ዝብል ንሰራዊት እኮ መርሕነት ይቀድም ዝነግሮ መርሕነት ድማ ከም ትሪእዎ ዘለኹም ብንፁር ሕማቕ ንክገብሩ ኣበጊስዎም ከም ዝነበረን ባዕሉ ኣበጊስዎም ጎስጊስዎም ከም ዝነበረ ነታ ጋዜጠኛ ፅቡቅ ጌራ ትምህራ from a leader. And it doesn't sound from that as if there is any room for the Ethiopian government to talk to the TPLF. Look, Facebook removed
the Prime Minister's post. How can Ethiopia unite under this current Prime Minister when he continues to use language inciting violence? ስለዚ ብትክክል ከም ትሪእዎ ደሎም ፅቡቅ ዝኾነ ዘረባ እዚ ቤኪ ኣንደርሰን እያ ትበሃል ጋዜጠኛ ዓባይ ኣንከር ናይ ሲኤንኤን እያ ነቲ በላ ቢልየን ስዩም ትበሃል እታ ናቱ ፕረስ ሰክረተሪ ድያ ወሬቨር ያ ፕረስ ሰክረተሪ ናቱ እያ ሓንቲ ካብቶም ፀረ ኤርትራ ምዃና እውን ዝንገረላ እዩ ነዚ ኩሉ ኣብ ሆርን ሪቪው ዝፅሓፍ እውን ኢደ ኢድ ከም ዘለዋ ዝንገር እዩ መልሲ የብላን ፈጠጥ ፕራይም ሚኒስተር ዝኣክል ከምዚ ክብል ከሎ ንሓንቲ ሃገር ክሕብራ ይክእልኒ ተመሳሳሊ ቋንቋ ድማ ኣምሓራ ይጥቀማላ ኦሮምያ መዓልታዊ ክፀርፎም ይውዕል ኣሎ ስለዚ ከምዚ ንዝብል ሰብ ከመይ ጌርካ ሸለል ኢልካዮ ክትሓልፍ ትኽእል ንምባል እዩ እንተቲ ስርቂ ሰራዊት ኤርትራ ዝሰርቅ ነይሩ ዝበሎ ድማ ካብ መዓልቲ እዚ ጭብጥታ እዚ ሰነድ ኮይኑ ክቕመጥ የዘም ትግራይ እናቶች ሙተዋል እናቶች እንዳልነበር ሆነዋል ተደፍረዋል ህፃን ሙተዋል ቄሶች ሙሉ ሀብት ንብረት ሙሉ ጥቅልል ብሎ ወጥቷል ፎቅን መንቀሳቀስ ስለማይችል ነው ፎቅና ምናምኖች ይቀሩ መንቀሳቀስ የማይችሉ ነገሮች ብቻ ነው እና ዛፎች መንቀሳቀስ የማይችል ነገር ብቻ ነው ይቀር ትግራይ ውስጥ ሌላው ነገር በሙሉ አመራር በእኛ ስም ይሄን ሬንጀር በለበስ በእኔ ስለብስ በለበስ ነው በእኛ ስም እየወጣ እንዳለ ትግራይ እንዳልነበር ሆናለች ማለት ነው ወጣ ስለዚህ እዚ ወታደር ናይ ብልጽግና ዝነበረ እዩ ናይ ሰራዊት ናይ ኢትዮጵያ እዩ ኣንስቲ ተደፊረን መዓት ገበናት ይፍፀም እቲ ገዛውቲ ድማ ሃብቲ ድማ ብጀካቲ መንደቕ ናይ ተፈላሶ ክትነቕሎ ስለዘይትኽእል እምበር ኩሉ መራሕትናትና ሰሪቆም ዘሚቶም ወሲዶም እዮም ኣሚን እዚኦም ባዕሎም ይነግርዎም ኣለዉ እቲ ዝርቂ ድማ ንቡር ነገር እዩ ዶኩመንት ድማ እዩ ስለዚ ኤርትራ ድማ ዝኣክል ጭብጢ ከተውፅእ ክትክእል ኣለዋ ፅኢልካ ኣብዚ ንመዓስ ይክኸውን እቲ ጭብጢ ተታሒዙ ዘሎ ኣወል ስዒድ ከም ዘሎ ጭብጢ ይነግር ነይሩ Please tell the world. I really hope أول سعيد بزعبا زي زأكل حبريتا كوتس مغنياتو سغطان عنا حدا قايم بزي قبرناين زي قبرناين شقر كمتسألنا صغيلنا هنريابلنا نيش تيمت حزت رايزود لي أبي أحمد زي عجزانا يا نايتقراي أنتي وازلو كوينا نخي جمر مغنيات كنت كونس اللي تخلي هزبيت تشفتي فيه كم زو تغيرو ليو لو نتي تدفيرو نيريو قال ملا زبل ارستي كابتن بحر بتاع بحر كوينات كجمر كم زي كل عدل سلا زغلو زي كون نغري ولا حنت نغر مغنيات يبل كامبو وغزا خفت سلا زبلو كال دراما كنادي نابعد ما خيد مخاني زنغر اتصبغ نغر تايو ابزون نتملسنا ኤርትራ بزملكات ابزي بيبيسي زبلو نشتي كنسمع وان كنا تجري قفعتات كم زفت أما مخصص وسعيبو منستر زينا إيرترا مجلس إتاتتك قدامي منستر قبل على إيرترا كوسر نزح حساب حلاف نزق ودلون صورنا يكونات أجندة مخنين مقبرز على ميز بالملاشي بلو قدامي منستر أبي أحمد نتي أبي دماو كنا تجري ملافن توزنا برس راوت إيرترا حجي نمنتاي كخصو مريتو لا ينتقاب نت بقفعتات أب تجري استخايدة تساتيفو زبالو مجمرة كم منجستي بعلو عديمو زمصو سلزغنا كاب حلفنت أي ملتنين دحر حق غوين الزبلوزلو السون حتى تاي مالتي كلايكا أبتوان تيغن بحريو كدميو كبهالكا زنبوريو حجر بهالكولوجن تاناي حتو ناي بحري بحقيخن بزخون عينت أزراربا قبلت خمزي كونت داتر الدوس لازمت كالب مخنياتات كدلي تسانيحو مالتيو تلازي أبزوان زي نزقو داي زي مالعاليو أب مونغو إيرتران ويكا منقسنا إيرتران أب مونغو حوحاتن تيليفن تساقم نخفتر باسي نخفتر زي متر تارك فتر بتناتو رأيها نتوم نعي يسقونيهم زبلهم حيلتات نن حدهم دباسكو أب مترتارن أب متفنانن أب رسمن عند حريتيهم ناتي صبلتنك وحصل لي يخل بزبل تحساس فاي سرح زولو أب كونات تجري قصتات سبعة ومسالات زاد نريا زلنا قدايا ስለዚህ بكل መንገድ انت تميتكا ተመሳሳሊ معلبيا تقبرلካ أب ተመሳሳሊ معلبيا ተምጻልካ ካል ኣብዚ ዋን እዚ ምናልባት ገለ እንታይ ዝብሉ ትሰምዕ ኣብቲ ገባሕርቲ ብል ኣጀንዳ እኮ ቀስ ብቐስ ይገጥፋዩ ዘሎ ኖ ንሱ ይገዲፍዋ ዘሎ ምክንያቱ እቶም ዲፕሎማትናቱ እንታይ ይብሉ ኣለዉ እዚ ድማ ኤርትራውያን ቀፃሊ ስራሕ ከድልየና ምዃኑ ሸለል ከይንብሎ ሸለልትነት ናይ ኤርትራ እዩ ዝኩሉ ፀገም ዝፈጥረልና ዘሎ ባህላያነ Say access to the Red Sea is essential to protecting the nation's vital interests, noting that a rapidly growing population and expanding economy make access to the sea indispensable for sustainable development. They further stress that as an anchor state in the region, Ethiopia's access to the sea is crucial not only for its own progress, but also for the peace and security of the entire
ኣብደገ ባሕሪ ናይ ኢትዮጵያ ነቲ ከባብያዊ ሰላምን ርግኣትን ኣገዳሲ እዮም ዝብሉ ዘለው እዚ ኣብ ሃገራዊ ቴሌቪዥን ዝበሃል ዘሎ እዩ ተራ ዘረባ ኣይኮነን ኣብዚ ስምዕዎም እቶም ዲፕሎማት ናቶም ድማ ድብልዎ ዘለው historically very connected with the Red Sea and until the last 30 years I don't think in historical times or before history that Ethiopia is away from the Red Sea so unfortunately ሰብ ደወደይ ክንዲ ሰብ ኣብ 2 ሰከንድ ናይ ጉግል ሰርች ክትረኽቦ ትኽእል መልሲ ክንዲዚ ይሕሱ እዩ ከምዚ ንዝሕስኸ ከመይ ገይሮም እዮም ኣብቲ ስልጣን ዘቐምጥዎም ዘሎ ማለት ላይክ ዲፎልት ስቴት ከምዚ ከይሓሰብካ ትሕስወሉ ዘረባ ኢና ንሰምዕ ዘለና እንታይ ስከኢሉ ኢትዮጵያ ሲ ምስ ታሪክ ሲ ተፈጥራዊ ምትእስሳር ዘለዎ ሃገር እያ ብጀካ ዘን ድሕሪ ናፅነት ናይ ኤርትራ 30 ገለን ዓመታት ኢትዮጵያ ኩሉ ግዜ ምስ ቀይ ባሕሪ ኮኔክትድ እያ ነይራ ዝብል ዘሎ ሓሳዊ ኢኻ ትብሎ ነዚ ማለት ተጋጊኻ ገለ ንኻሊእ ዝበሃል ስለምንታይ ኤርትራ ቅድሚ 30 ዓመታት እሱ ኣብ ካብ 1890 ክሳብ 1952 ጣልያን ክገዛ ከሎ እንግሊዝ ክገዛ ከሎ ኣብ ባሕሪ ናይ ኤርትራ ነርካ ዲኻ ስለዚ ውፁእ ዝኾነ ሓሶት ዘረባ ይዛረብ ዘሎ እዚ ካልኣይ ቅድሚ እውን ግብፂ ከምኡውን ትርኩ ከለዉ ኣብ ገማግም ባሕሪ በናይ ገማግም ትጥቀሙ ነርኩም ኣይናይ ወደባት ትጥቀሙ ነርኩም ኣብ ኤርትራ ሲ ኣይናይ ወደብ ትጥቀሙ ነርኩም ስለዚ 300 ዓመት ብውሕዱ ኣብ ገማግም ባሕሪ ናይ ኤርትራ ከም ዝተጠቀሙ ዝኾነ ይኹን ጭብጢ የለን እታ እንኮዝት ዝብልዋ ዘረባ ናብ ዘመነ ኣክሱም ኪንግዶም ክትምለስ ኢኻ ኣክሱም ናትካ ዝበለካ ከመን እዩ ንሕና ብፅሒት ኣለና ኣብቲ ኣክሱም ዝበሃል ምክንያቱ እንድሕር ኣክሱም ሓያል ንግስነት ነይሩ ብኣና ረጊፁ ስለ ዝሓልፍ ዝነበረ እዩ ፒሪየድ እዚኣቶም ደይ መደይ ኢሎም ታሪክ ንምብልሻው ዓጢቆም ዘለዉ ምዃኖምን ንሕና ኣንከር ስቴት ኢና ኣንከርኩን ወላ ዲስ ኣንከርኩን ንዓነ ዝምልከት ጉዳይ ኣይኮነን ኣብዚ እውን ስምዖም ሓደ ሰብ ስለ ዝበለ ጥራይ ኣይኮነም ብኩላቶም እዮም ኣበዮም ቀኒዮም ካይፈለጥ it's not actually considered as a necessary step it is a must because of various reasons national interest is an interest that is beyond race religion ideological affiliations it is an interest that we promote on the basis of being a citizen of a nation so this national interest should be promoted and it should be promoted by everyone else those who transcend those who go beyond this are supposed to be the enemies or the adversaries of the nation. They have a national interest. And if it is a Red Sea, it's part of national interest. It looks like a GERD, which is part of national هذا لنكن كابت بارلما جميرو نمجمريا دسمع ቃል ትመስል ናሽናል ኢንተረስት ብል 10 ግዜ ይዘግማ ዘሎ እንታይ ነው ማለት እዩ ሕቶ ናይ ቀይ ባሕሪ ሕቶ ናይ ሃገራዊ ድሕነት ወይ እውን ሃገራዊ ሃገራዊ ናሽናል ሴኩሪቲ ወላ ናሽናል ኢንተረስት ማለት ሃገራዊ ረብሓ ኢና ክንብሎ ንኽእል ከምኡ ስለ ዝኾነ ማንም ሰብ ክድግፎ እዩ ዝግባእ ንዑ ክድግፍ ዘይክእል ድማ ፀረ ሃገርን ፀረ ኢትዮጵያን ክበሃል ዘለዎ ዝመስል ዘረባ ይዛረብ ዘሎ ኣገይ በተደጋጋሚ ነዛ ኣጀንዳ ናይ ባሕሪ ኣብ ነፍሶ ከሆላ ቤት ትምህርቲ እዮም ክምህሩ ጀሚሮም ዘሎ ንቆልዑ እዚ ኸ እንታይ እዩ ኣብቲ ሕፅበተ ኣእምሮ ሰፊሕ ሕፅበተ ኣእምሮ ክንገብር ኣለና ዕድመዳ ሂቦም ንኸውን በርቲ ፕላናቶም ንሕና ብዙሕ ህዝቢ ስለ ዝኾንና ንዝኣክል ህዝቢ እንድሕር ሕፅበተ ኣእምሮ ጌርናሉ ብፍላይ ድማ ነቲ ኣብ ገጠራት ዘሎ ካልእ ቴክኖሎጂን ኢንተርኔትን ገይሩ ትክክለኛ ሓበሬታ ክእክብ ዘይክእል ንዑ ሕፅበተ ኣእምሮ እንተጌርናሉ ብስምዒት እንተመጊብናዮ ወተሃደር ኮይኑ ንሃገረይን ንገለመለይን ኢሉ ክዋግኣልና ይኽእል እዩ ዝብል እዩ ነታ ውሽጢ ሃገሩ ኢትዮጵያ ሓራ ንክገብር ካብ ናይ ፀጥታን ድሕንነትን ንክገብር ዘይከኣለ ሰራዊት እንደገ ኸይዱ ተዋጊኡ ባሕሪ ከምፃሎም ይሓስቡ ምህላዎም ድማ ኣካል ናይቲ ቀፃሊ ንሪኦ ዕሽነትን ድንቁርናና ንርኢ ድሓን ንሕና ኩሉ ግዜ ነዚ ፀላኢኻ ካባኻ ዝዓቢ ፀላኢ ይፍጠረሉ ንብል ኣብዚያ ድማ ስምዕዎ إثيوبيا بأحمد تصريحات ترامب بأن السد الكبير الجديد في بلاده تم تمويله من قبل الولايات المتحدة كبراتنا كبران هداسين لقد أنجزنا ኣብዚ ሓለፈ ነጊርናኩም ኢና እዛ ጉዳይ እዚኣ ነሰብ እዚ ጎል ክኣትለዎ ኢልና ኣነ ኣብ ኤክስፖስት ገይረያ ማዓፀርፊ ዝገጥመኒ ዘሎ ይነጊረኩም እየ እሱ ድማ ብዛዕባ እንታይ እዩ ብዛዕባ ንህዳሴ ወይ እውን ነቲ ገርድ ዝበሃል ዲጋ ክንሰርሖ ከለና 5 ሳንቲም ዝሓገዘና ወይ እውን ዘለቅሓና እውን የለን ብገንዘብና ብገንዘብ ኢትዮጵያ ይተሰሪሑ እዩ ዝብል ዘሎ ዶናልድ ትራምፕ ድማ ብተደጋጋሚ እዚ ዲጋ እዚ ኣሜሪካ ሰሪሓቶ ብናይ ኣሜሪካ ፋይናንስ ተሳሪሑ ኢሉ ነይሩ ተደጋጋሚ ግብፃውያን ድማ ኣነ እንታይ ኢለ ነይረ ንግብፃውያን ንለባ ማምተሉ ስለ ዝኾነ ፅሒፈ ነይረ ዶናልድ ትራምፕ ዝበላ ታንሱ ዝበላ እኮ ሰሚዕኩም ድዮም ዶናልድ ትራምፕ ዝበላ
أبزيان ترخيبنا زيها تزربا صبغ يركم زيها شير قبروا بيك سنتين سلسلة بالماجل قفنا Ethiopia, it's one of the largest dams in the world, the largest dam in Africa, but it's one of the largest dams anywhere in the world. It was financed by the United States. سلازي دونالد ترامب بعلنا ينسرحنا يبلالو نسو دما نو بجنزب إثيوبيا يتسرحيو قبصاوين دما تقبلهم بميديوم يزارب له نابز ملكوتا أكل دما كبصحوه very good زي أين عندنا نيرا زا قداي زيا نابو كتبصح على نابت تبصح بوتا كتبصح على إذا ترايقنا يكونن حانت نجر لنكنه ميديا إثيوبيا دي ولا نجله دبصحة أبي أحمد أبزيك الزارب كله حانت نجر حانت تكتيك كوسط كم زفتنا نشدما دونالد ترامب نكوب دونالد ترامب قد عيفتين دونالد ترامب جرينلاند نخوسط أبز فتنا لزلو كاب أوروبا كاب دنمارك مالتيو نسو دونالد ترامب جرينلاند دوسط خوينا أنا دما حسب ويقول نفتق بحرنا يرترا كوسط خليه زبل كم دونالد ترامب ناب جرينلاند زخور زلو بوتين دما أب يوكرين أتيو كريميا دوسط زل أنا دما نبي يرترا خير كوسط خليه مساعتهم كلا جباي خليه زبل سنة حسب أبتدل سكنا سراور سريد له بتشق دما يبلوه إذا زربازيا كم زي تسرح جن نجيرهم بالله من اللبام عم توليها سلامتاي أبي سرتي calculation مالتيو backfires ترامبس دزن ناي ترامب نجرينلاند زتكواس ويون تمليسون دونالد ترامب زحس نجار يبلون ناي أبي أحمد جن تقمت يلو كبل عزخل حلم مخانو حنتا قداش ارتكل صيفه مالو سلامتايكم إلى مالو مجمريا تي قداي أبزيا سامر كريكم تايم زي ناي أفضل بحري دليت ناي زي نبلت قلنا مراحي وتدقاقامي نعنا نايهلا وحتو مخانو يزنقر تدقاقا مالتيو تاريخاوي كمود ما بقولو حبر بهراودي ولا قل ملئ بس حيت هلنا إيرترا ناتنا تمسر خبد ماينا سي نايو سيدي استراتيجيكاوي بس حيتونا لنا بحلايو كبحر قرب تلي رازلنا نس قديت هلنا كمون بستفل عليه من قدي بعفار قالوا جيرما تدراما بس لزلنا يبصحوا يبلالو مستنا دونالد ترامب ني جرينلاند زبلو زلو دما كتحازا كم زفتن ناي ترامب لوجيك أبكتشن أثرت تشعتن نزا جرينلاند تبال كوز دا كم زفتنه entitlement logic دما geographic constraint reframed as the prevention سلازي قدامي نجر جرينلاند كبال كله دنمارك ون كيدو وريرو زحزبو تاي بهالاي دونالد ترامب ولا كوك قدميهم تحزوا سلازي ات جرينلاند دما مس امريكا دنمارك سي دنمارك جرينلاند بحد تصقع يكون إيرترا عسب بحد زلقة بحد مريتي حد هجري لذي التلوجيك بحد يكون كالاي containment in Greenland strong institutional and legal framework in Marxist sovereignty NATO input self-rule and فزي دونالد ترامب أمتكل تشريع أسرت شعتن كل وخلون حيال زخون الأولوي كبر ما دنمارك كان نيتو مخانا قال ملا كله إزخل كيلو وقت بالتخليقة contrasts the Red Sea backs such buffers rhetorical can harden alliances and escalate tensions سلازي بحفشة ولو دونالد ترامب حجونو كترداديلو مغنياتو نتا جرينلاند تبع نشكير وتنخطك ملا أكل لا نيتو خوينو وأصو وتهدرات أبوك تفقيد الكارل ينزلوا وصلوا زخل كلكا كويل معسكرات لك كتصفات خليقة وتهدرات كبر دونالد ترامب يقولوا له تراي بحالي كوجبت أي تبل تواننت كوسيدي تبل يقولوا له إذن بسير ترى الرخب يبلون إيرترا ولا تجريا أبي أحمد ما ولا حنك يبلون بإيرترا سلازي مسنا جرينلاند كتحاسو كتحنفس انفتانو delusional how تاتيان سلازو خنبر كريتو زتحازا يكونن يبلو وزي كابو كتيرم دما ناي زوباوي صلوا ويم دبلوماسياو صلوا Ethiopia's entitlement discourse emerged after a Pretoria agreement and internal fragmentation وشتاوي من مقال زلوا هاجر حيزو وعل بريتوريا غيرو مستغراي حدا نجر كود ابز غبو غزي دما نزا حساب امتي وزلو سلازي nationalist mobilization تعلامه دما نزب إثيوبيا بزع أجندة زجيركا أفقرأ سمعتي تيخا وش تعود قافنا مركب زجبرايو regional reactions قبل ما نلصق تفتيرو جبتي views Egypt as a destabilizing revisionist actor جبتي نزي إثيوبيا أبتحت مرحلة نزي بلتقنا ويونا أبي رباشن أنا تحجر رقعت زخل كل زول حيلني لا تم حلال فلا linking Red Sea claims to Nile basin زغا زبق أي بحر زجبر زلو تمساسالي أبتي نايل قدايون تمساسال بحر كم زلو غيرا
ንዓለም ክትእምን ትፍትናላ ጽቡቕ ዝኾነ ተቐባልነት ድማ ትረኽበሉላ outreach to contain እዚ ኸዓ ናብቲ ዞባታት መፅያ ግብፂ ምስ ኩለን ሃገራት ናይ ቀይ ባሕሪ ትገብሮ ዘላ ዝምድና ድማ ናይ ኣቢ ስንፍና ዝፈጥሮ ምዃኑ እዮም ዝነግሩ ዘለዉ ስለዚ ብሓፈሻ ኩሉ ነገር ዝገብሩ ዘሎ ንኣቢ ዝቐትል እምበር ዘርብሕ ከም ዘይኮነ እዮም ዝነግሩ ኣብ መወዳእታ እዚ ኩሉ ዝገብሮ ዘሎ ሕጂ እውን እዚ ናይ ዓፋር ጎስጓስ ዝገብሮ ዘሎ ብዙሕ ፀገም ተገንጢሉ ክመፅእ ዝኽእል ሪስክ ማልቲፕላየር excluding local consent undermines infrastructure security and stability a small state logic Eritrea compensates by embedding alliances and signing sovereignty with Red Sea security ኤርትራ ንእሽተይ ኢሉ ንዕቑ ዝኸዶ ዘሎ ድማ ኤርትራ ሉላዊት ሃገርን ስትራቴጂካዊ ቦታን ሃገርን ስለ ዝኾነት ወላ እውን ንእሽተይ ኢሉ ዝንዕቃ ዘሎ ምስ ዓበይቲ ሃገራት ዝደለየቶ ዲል ክትገብር ትኽእል እያ ንእሽተይ ኣይኮነትን ግን እቲ ካልኩሌሽን ናቱ ክንምንታይ ሓደጋ ይፈጥር ከም ዘሎ ንኢትዮጵያ እዮም ዝነግርዎ ዘለዉ ዌል ጉድ ላክ ዊት ዳት ጥራይካ ትብሎ ነዚ ንሕና ንብሎ የብልናን እዚ ዝኸዶ ዘሎ ጌጋ ምዃኑ ዋላ እውን እቶም ፈተውቲ እዮም ዝነግርዎ ዘለዉ ዋላ እቶም ፈተውቱ ሓደ ኣብዚ ግብፂ ዶናልድ ትራምፕ ኣብዚ እዋን እዚ ብዝኾነ ይኹን መለክዒ ምስ ኣቢ ክውግን ከም ዘይክእል ሓደ ካብቶም ፈተውቱ ናቱ የማኽሮም ኣሎ At the time it was similar as now because when the United States was involved it was not what I would call an honest broker as we would say in American English he put the thumb on the scale in favor of Egypt and that's one of the truths that you cannot deny because it's a geopolitical factor that if somebody asks the United States to choose between Egypt and Ethiopia, it would be Egypt given the scope of interest that the United States has with Egypt as opposed to Ethiopia. Now, will that... Exactly. ስለዚህ እዚ ሓደ ካብቶም ኢትዮጵያ ወይ ሞት ዝብል ይነግሮ ኣሎ ዶናልድ ትራምፕ ኣብዚ እዋን እዚ ቅኑዕ መንጎኛ ክኸውን ኣይክእልኒ ፍትሓዊ መንጎኛ ክኸውን ወይ ፍትሓዊ ዳኛ ክኸውን ዓራቂ ክኸውን ኣይክእልኒ ምክንያቱ ምስ ግብፂ ወጊኑ ከም ዘሎ እቲ ምክንያት ድማ ርድዩ ግብፂ ብዙሕ ጂኦፖለቲካዊ ኣገዳስነት ኣለዋ ስትራቴጂካዊ ኣገዳስነት ኣለዋ ኣብዚ ሕጂ መድረክ ንዶናልድ ትራምፕ ኢትዮጵያ ድማ ወላ ሓንቲ ረለቫንስ የብላን ወይ እውን እንተለዋ ምስ ናይ ግብፂ ዝወዳደር ኣይኮነን ስለዚ ዶናልድ ትራምፕ ንግብፂ ወገን ፀቅ ናይ ግብፂ ኮይኑ ክምስክር ዝኽእል ወይ እውን ውሳነ ክህብ ዝኽእል ኢትዮጵያ ድማ ፈታዊ ናይ ኢትዮጵያ እዩ ዝነግሮ ዘሎ ኣብዚ ጉዳይ እዚ ቻንስ የብላን እዩ ዝብሎ ዘሎ እዚ ጥራይ ግራ ኣይኮነን ኣብዚ እዋን እዚ ብዙሕ ነገር ብሓደ እናተገጣጠመ ይመፅእ ከም ዘሎ እዩ ዝነግር ዘሎ ብዙሕ ምክንያቱ እዚ ብልፅግና ሓደገኛ ፀወታ ይፃወት ከም ዘሎ ሓደገኛ very very dangerous በቀዳማይ ሓንቲ ሪፖርት ይበኩም ነይረ እዛ ሪፖርት እዚኣ ንብዙሓት ሰባት ዘገረመት እያ እዚኣ ትሪእዋ ዘለኹም ኣብዚ ሓለፈ እውን ርኢና ኢና እዚኣ ሕጂ ትሪእዋ ዘለኹም I'm gonna give you also ኣብዚ እውን ካልእ ክበኩም ክፍትን እየ just one second እዚ ብቀዳማይ ዝረኣናዮ ሰራዊት ናይ ዳዕመ ስርዕ ንሰራዊት ናይ ሱዳን ሓደገኛ ዝኾነ መጥቃዕቲ ከም ዘካየደሉ ዝዝከር ኮይኑ ስለምንታይ ተኻይዱ ዝብል ሓቀኛ ስእልን ሓበሬታን ክወፅእ ጀሚሩ ኣሎ እዚ ሓበሬታ እዚ ኣበይ ኣጋጢሙ ንዝብል እታ ስእሊ በይና ክግበር ወይለና ምድሓን ከም ትሪእዎ ዘለኹም ኣብ ብሉ ናይል ስቴት ዝበሃል ካብ ኢትዮጵያ ተበጊሱ እቲ ሰራዊት ናይ ዳዕመ ስርዕ ካብ ዳርፎር ተበጊሱ ከም ዝበሃል ዘሎ ቤን ገይሩ ብደቡብ ሱዳን ገይሩ ብኢትዮጵያ ገይሩ ናብ ሱዳን ኣትዩ መጥቃዕቲ ንሰራዊት ሱዳን ፈፂሙሎም ኣገዳሲት ስትራቴጂካዊት ከተማ ድማ ተቆፃፂሩ ዝበሃል ዘሎ ስለዚ አብይ ኣሕመድ ነታ ቀንዲ ቀያሕ መስመር ሰጊርዋ ከም ዘሎ እዩ ዝንገር ዘሎ ቀያሕ መስመር ሓደ መዓልቲ ሱዳናውያን ነዛ ጉዳይ እዚኣ ብኸመይ መንገዲ ክምለስዎ ምዃኖም ብዙሓት እዮም ዝዛረቡ ዘለዉ this is going to happen ምናልባት ነዛ ዘረባ እዚኣ ካባይ ንላዕሊ ፅቡቅ ገይሩ ዝገለፃ ሓደ ሰብ ነይሩ እንተረኺበዮ ክበክም እየ እዚ ሕጂ ዝገብሮ ዘሎ ብኸመይ መንገዲ ትማልስ ክመፅኦም ምዃኑ ሓደ መዓልቲ because this is a very very ምዕራፍ ከም ዝኾነ ክርዳና የኤርትራ መንግስት ግልጽ አቋም ያካሄዱ የኔን ባህር የኔን መሬት ረግጦ ማንም ሰው በኢትዮጵያ ላይ ጥቃት መፈጸም አይችልም የሚል ግልጽ አቋም ነበረው የኤርትራ መንግስት ከየትኛውም ጎረቤት በተለየ መንገድ የኤርትራ መንግስት የኔ ድንበር የኔ መሬት የኔ ዜጋ የኔ ሀገር ኢትዮጵያን ለማጥፋት ጥቅም ላይ አይውልም የሚል ጽኑ አቋም ይዟል ከትርፍ በላይ ትርፍ ነው ይሄ ግርም መንግስት የኤርትራ መሬተይን ባሕረይን ረጊጹ ንኢትዮጵያ ሓደጋ ክፈጥረላ ዝኽእል ማንም ሓይሊ የለን ይልካ ነይሩ ንኤርትራ በዛ ዘረባ እዚኣ ጥራይ ንሓዋር ከተመስግናን ካብ ኤርትራ ክትፍንተት ኣይነበረካን guess what ነዚኣ ኩላ ሓሽሽካ ኢኻ ምክንያቱ things have changed
لومي كابغان لعل قبسي أتقربنا سلازي your problems are not our problems سغا مريت كاب مني متأكا إيرترا الولايات هاجريا بس ما نمزر بحنا كسرحنا خلينا سراويتنا يقبس ديو بس كالها هاجر ديو مز دالنا يا كنسرحنا خل نعم كنت قبرت خل كنت زاربت خل نجري يلا إذا ما بساعات زين عاقا كاب ما نمن نجر زلع على نجري بلا نيرو نزخد لك حشيشكا بالإكايخة كلك بالذات قال يوم حسوتنا أبي نمتنتان جميرة مالو يلاقواتشو የትግራይን ህዝቤን አታገሷሉ ሀብቱን አትዘረፉ ጸቡ ከቲፒኤልኤፍ እንጂ ከትግራይ ህዝብ አይደለም የሚል ነው። በጣም ነው የምናመሰግነው የኤርትራ ህዝብና መንግስት ስላደረገው ነገር። የብልጽግናዎች ጠቅላይ ሚኒስትር እንኳን ከ5 ዓመታት በፊት የተናገሩትን ከ5 ደቂቃም በፊት ያሉትን የሚክዱና የሚዋሹ ናቸውና ስለዚህኛው አመላቸው ሲባል የሚባል ነገር ላይኖር ይችላል። መሐይምነትን ደራርበው ለለበሱ ሐሰትን መናገር እምነት፣ ውሸትን መስማት ዕውቀት ላደረጉ ይህንንም ለተላመዱ የብልጽግና ወንጌላውያንና بحفشة كم تري وزلهم ناي بلصقنا مراحل قدفوا لي بلومن ازي بفصم حسوت كم نبورز وسده ايكونن قد مثل تعمد تزاربو ويم قد 5 عمد تزاربو قد 5 دقيقه نز تزاربو بقم قالو كزارب سخف زي بلو حسوت كم نورمال افلبنا في عقربات تاثيرو ابقد بارلمان ابقد عالمن كحسو سخف زي بلو ازي ناتو حسد منقست هاي مريم غيروا خون خلي منقست هاي مريم ግን سب كله اب تليفونه دوكمنت زخونه فيديو ينبرون بديهم له سلازي كم نايزه حسوت دوكمنت زخونه حسوت يلا التاريخ لما بفوريك ذكري معناته قدم كنت حسو خلغا غازيطاتات يوم كونوا كلهم دمسس وقت بالتخليها قاصل وقت بالتخليها قال تعرف خلي لومي اذا دوكمنت اذا حسوت نات كعبي نفسه كفي زلو there's no way اذا حسوت زك خدلك ስለዚህ ናይዚ ሰብዝ መርሕነት ሓሶት ወላ ኢትዮጵያን ብኩሉ መንገዲ ከነግሩና ጀሚሮም ኣለው ሃው ነዚስ መን ኣሚንዎ እዩ መን ከም ሰብ ቆፂርዎ እዩ ብዛዕባ እዚ ትጭነቁ ዘለኹም ክብሉና ብዙሕ ግዜ ንሰምዕ ኣለና ሰራዊትን መንግስትን ኤርትራን ዝገበረካ ግን ሓሺሽካ በሊዕካ ኢኻ ኣብ ካሊእ የራኽበና እቲ ጉዳይ እቲ ኤርትራ ሓለፋ ጌራትልካ ፅቡቅ ጌራትልካ ሰናይ ጌራትልካ ናትካ ግብረ መልሲ ድማ ሪኢና የለና ናይ በይንኻ ይኮነ ቅድሚ ሕጂ እውን ካልኦት ዝገበርዎ እዩ ስለዚ ንሱ እውን ከም ኖርማል ወሲድና ክንቅፅል ኢና ካልእ እንታይ ክብሉ ርኢ ኣለኹ መሲልኩም ኣብዚ ነዚ ዝብሎ ዘሎ ዘይኮነ ሓንቲ ዘረባ ነይራ ኣብዚ እቲ ብዛዕባ እዚ ውዕል ፕሪቶሪያ ገለ መንግስቲ ኤርትራ ዝበሎ እስክስምዑ I wish there was a representative from the Ethiopian government here to address this issue because I have no intention of interfering in this matter, in spite of the disinformation campaign going on, trying to disrupt the process of peace in Ethiopia and trying to create a conflict between Eritrea and Ethiopia, which has been the norm for those who come to promote their agendas in the region. We say enough is enough. Ethiopia will have to enjoy peace. The people in Ethiopia will have to enjoy peace. What happened in Pretoria and Nairobi is a continuation of the aspiration and wish of the people. كم تريو زلهم ازي بريزنت هاجر إيرترا كم سب مالتيو حنت أنا صبغ ده يسمعني بزوج زي بإنجليش انترفيو قبل كبونيرو بريزنت ساس بزوج بإنجليش كزاربي كبونيرو because work عاوز هنا قالاتي تزارب كلها تلو بقعة تلو I think rarely مرحتنا أفريقيا كم زع عينات بقعة إكسبرس كجبر حسابات يبلون ويا قليل يبلون مالتها يكونوا حساباتهم بقامكم بإنجليش ديو بخالك كجبروا ما بفرنش طبعا فرنش جبروا خوني مسلدين سمع عقل الزغب لا يكلني عقل وحدات مرحتيهم كم زع حساباتهم كقول تزغلوا أبي نعمل ملا زيناوي سبوز غنا نايم جلاس حساب بإنجليش نايم جلاس كلها نيرو إذا بزعد ما انترفيو قبر نيرو كم زناي بلتسقنا إذا بلتسقنا كم زع عن إنجليش كلها تنتظر نيرو خالي نيرو بزعبا وعل بريتوريا كم اللي سكولن تايل بريزنتس مجمريا وعل بريتوريا نحن أبالنا تسلو زي كنا أنا تحتتنا إذا قداي زي ننا إثيوبيا وكلت زملكاتيو وهو حد يوم ولا بلتسقنا نعطتهم زملكات نحن أجن عسرت زي أو قداي نعون مفراستي تقاملوا زي اللي جلس بالحسوتيو أجنداتاتيو إنافز إناف زعبا زي قداي زي إثيوبيا سلام كتركب سلامهم نخجربو وعل بريتوريا جيرهم أم نيروبي زجبروا كعقبون حجرهم سلام كجبرون أملاقي حجزهم نحن زملكات هيكونن نحن سلامنا إثيوبيا سلاتي كنا فتو تنبرنا بلي زارب زلو سلازي زعدي زبال عوزلو نمسي إرترا زتحس كل ويقبال أنت كنا تادق النزي مسل
ከባቢታት ትግራይ ዘለዎ ወተሃደራዊ ወጥርን ማሕበራዊ ዘይምርግጋዕን መፍትሒ ከይረኸበ ሕጂውን ይቕፅለሎም ኣብ ትግራይ እዋናዊ ምዕባለታት እቶም ቀንዲ ክንሪኦም ከለና ኣብ ግንባር ራያ ዝካየድ ዘሎ ከቢድ ውግእ ብቐዳምነት ንረኽቦም ኣብ ራያ ጨርጨር ብፍላይ ኣብቲ ብቢሶበር ዝፍለጥ ከባቢ ክሳብ ሎሚ ንግሆ ረቡዕ ከቢድ ውግእ እናተኻየደ ውዒሎም እዚ ውግእ ብቐንዱ ኣብ መንጎ ክልተ ሓይልታት ትግራይ ምዃኑ እቲ ዝሕዝን ንብዙሓት ተጋሩ ዘጓሃይን ኣጋጣሚ ኮይኖም እቲ ብመንግስቲ ፌደራል ዝድገፍ ዝበሃል ሓይሊ ሓራ መሬት ወይ ድማ TPF-ን ኣብ ትግራይ ዘለዉ ሓይልታት TDF-ን ሓይልታት ምክልኻል ፌደራል እውን ሓገዝ ከቢድ ኣፅባርን TPF ዝገብርሉ ዘሎም ግጭት ከም ዝኾነ እዩ ተገሊጹ ዘሎ ኣብ ግንባር ጸለምቲ ዘለዎ ወጥሪ እውን ተጠናኺሩ ዝቕፅል ዘሎ ኮይኑ ሰራዊት ምክልኻል ኢትዮጵያ ሰፋሕቲ ምጥንኻራትን ተወሰኽቲ ሓይልታቱን ኣፅዋራቱን ናብቲ ከባቢ ይእቱ ከም ዘሎ እዩ ተገሊጹ ዘሎ ኣብ ከባቢ ጸለምቲ ኣብ መንጎ ሓይልታት ትግራይን ሓይልታት ፌደራልን እዚያ ጉዳይ እዚያ ኣብ ዝሓለፈ ሰሚዕናያ ዝነበርና ኢና ብልጽግና ምስ በዓል ጌታቸው ረዳን ጻድቃንን ክዘራረብ ከሎ እንታይ ተባሂሉ ኢሎሞ ኣነ እንተተዋግየ ማሕበረሰብ ዓለም አንጻረይ ተጠው ክብል እዩ ስለዚ ዝኩሉ ናይ ኮሪዶር ልምዓትን ገለን ዝበሃል ዘለኹ መሊሱ ናይ ጀኖሳይድን ካልን ክስታት ዘለኒ ላዕሊ ክድይብ እዩ ስለዚ እታ እንኳ ኣማራፂ ዘላ ነዚ TPF ዝበሃል ዘሎ እዚ ሓይሊ ሓራ መሬት ዝበሃል ዘሎ ንዕኡ ብዙሕ ኣፅዋር ንሃብካ ወላ እውን ገለ ካብቶም ሰራዊት ናቱ ከምኣቶም ኣምሲልካ ክዳን ከዲንካ ብምእታው ንዕኡ ብምድጋፍ ምስ ትግራይ ኩናት ንገብር እሞ ንሓትሕዶም ተጋሩ ይዋግኡ ኣለዉ ኢልካ ከተብሎ ትኽእል ኢኻ እዚ ሓሳባት እዚ ድማ ካብ በዓል ጻድቃን ዝመፅእ ዘሎ ሓሳብ ምዃኑ እዮም ዝነግሩ ዘለዉ እንታይ ዘርእየካ ትግራይ ኣብ ከቢድ ዝኾነ ሓደጋ ክትኣቱ ከም ትኽእል ንተጋሩ ብልጽግና ዝደልዮ ኣብይ ኣሕመድ ዝደልዮ እንታይ እዩ እቶም ናይ ኦሮሞ ኤሊት ዝደልይዎ ኣምሓሩ ንሓትሕዶም ክቃተሉ ምልሻ ናይቲ ፌደራል መንግስትን ፋኖን ንሓትሕዶም ክቃተሉሎም ኣብ ትግራይ ድማ እዚ ናይ ሓራ መሬትን TDF-ን ሰራዊት ናይ ትግራይ ንሓትሕዶም ክባልዑሎም ኣብ ሶማል ከምኡ ኣብ ኩሉ ከምኡ እዮም ዝደልዩ ብጀካ ኦሮሞ ስለዚ እዚኣ ሓንቲ ካብቲ እታ መደቦም እያ ከመይ ጌርካ ተዳኽሞም ከመይ ጌርካ ንሓትሕዶም ከም ዝባልዑ ትገብሮም ቅርሕንትናቶም ኣከንዲ ናብ ኦሮሞን ናብ 4 ኪሎን ኣብ ሓትሕዶም ከም ዝኸውንን ስለዚ ክንደይ ፀረ ወተሃደራት ናይ ሓራ መሬት ዘለዉ መይቶም ክንደይ ካብ ናይ ትግራይ መይቶም ብዘይገድስ ሞት ናይ ክልቲኦም ሞት ንዖም ረብሓ እዩ ነዛ ነገር እዚኣ ተጋሩ ክርድእዋ ነዚኣ ኣንጻር እዚኣ ደው ክብሉ ዘይምኻሎም ግን it's a very very sad one ብዝኾነ ወገን ትግራይ ንሪዮ ዘለና ኩነታት እዚ ተርባፅ ንሪዮ ዘለና ንትግራይ ኩሉ ግዜ ኣጀንዳ ንምድኻም ካብ ትግራይ ሓሊፍካ ድማ ናምሓራ ንምድኻም ሓደ ካብቲ ነቲ ናይ ሰሜን ህዝቢ ዝበሃል ናይ መወዳእታ ናብ ኤርትራ እንዲ ግን ምስ ኤርትራ ክትገጥም ተኮይንካ መጀመርያ ንትግራይ ኣብ ጎንኻ ክትገብር እዩ ነይሩ ኣይሰለጠን ንሱ ስለዚ ስለዘይሰለጠ ነቲ ኣብ ትግራይ ዘሎ ወታደራዊ ዓቕሚ ሓምሺሽካ ንኽኢልካ ማለት እዩ ሕልምናቱ ነቲ ናይ ኣምሓራ እውን ከምኡ ሓምሺሽካ እንተዘይተኻለ ኣብ መንጎ ኣምሓራን ናይ ትግራይ ሓይልን ውግእ ከም ዝህሉ ንሓትሕዶም ከም ዝተፋነኑን ከም ዝባልዑን ጌርካ ናብቲ ትደልዮ ኣጀንዳ ትሓልፍ እዩ እዚ እቲ ንነዊሕ እዋን ዝሰርሑሉን ዝቕፅል ዘሎ ኩነታትን ክኾን ከሎ ብወገን ናይ ብፍላይ ነዛ ኣርስቲ እዚኣ ኣብዚኣ ክልተ ዓይነት ርእቶታት እዩ ዝወሃበላ ዘሎ እዚኣ መስምዕዋ መጀመርያ ፈፂሞም እዮም ዝተፈላለዩ ዓለም ለኻዊ መራኸብቲ ሓፋሽ ኮነ ተሓለቕቲ ሰብኣዊ መሰላት እናገለፅዎ ዝፀንሑ እዮም ሕዚ ከም ሓደ ናይ ሃገር መራሒ ከም ብቀዳማይ ሚኒስተር ደረጃ ግሰት ሰብኣዊ መሰል ተፈፂሙ ኢሉ ንትመላፍንቲ ዝነበረ ሓይሊ ክኸስስ ከሎ ኣብ ምርግጋፅ ፍትሒ እንታይ ፅልዋ ክህልዎ እዩ ሓደ እቲ ኣብ ፍትሒ ክመፅእ ከሎ እንድሕር እሱ ኣሚኑሉ ግፍዒ ከም ዝወረደ ማለት እዩ ኣብዚ እንድሕር ሓቂ ኮይኑ ኣብቲ ምፅራያት ይኹን ኣብቲ ተሓታትነት እውን ተዛራይብናል ነው ነዛ ጉዳይ እዚኣ እስከ ስምዑለይ ብዛዕባ እዚ ኣብይ ኣሕመድ ሂልዎ ዘሎ ተጋሩ እንታይ ይብሉ ኣለዉ ኢና ክትቀርብ ሰብ እውን ክርዳእ ዝደለኽዎ መንግስቲ ኤርትራ ነቲ ኣብይ ኣሕመድ ኣብ መድረኽ ቀሪቡ ትማሊ ኣብ ቅድሚ ዓለም ሰራዊት ኤርትራ እዩ ኣብ ትግራይ እዚ ኩሎም ፅንተትን ገበንን ፈፂሙ ኢሉ ከሲሱ እዩ ክልተ ዕላማ ዘለዉ ኢልና ርኢናዮ ኢና ትማሊ ሓደ ንህዝቢ ትግራይ ዝምድና ህዝቢ ትግራይን ህዝቢ ኤርትራን ስለዚ ብግልፂ ኣድሬስ ክገብሮ ኣለዎ ኢለ እየ ዝኣምን ኣነ ስኢሉ እዩ ንባዕሉ ረብሓ ኢሉ እዩ ትማሊ የማነ ገረ መስቀል ዝበሎ ዝሃቦ መልስታት ከም ዘሎ ኮይኑ ተፈፀመ ገበን እንተልዩ ግን ምቅልዑ ኣድቫንቴጅ ኣለዎ ንህዝቢ ትግራይ እውን ዓብይ ደገፍ እዩ ኣብዚ ሁሉ
ሕራነ ወነ ምልዓዓል እውን ዓብዪ ግደ ክህልዎ እዩ ህዝቢ ኢትዮጵያ እውን ክሰምዖ ኣለዎ ብፍላይ ብመረዳእታ ተደገፈ እንድሕር ኮይኑ ህዝቢ ኢትዮጵያ እውን ክሪኦን ክሰምዖን ኣለዎ ሎሚ መዛረቢ ኮይኑ ዘሎ ብጣዕሚ ዓብዪ ብዝኽልተ መዓልቲ ኣብይ ኣሕመድ ከምዚ ኢሉ ዝብል እዩ ዝዳጋግ ዘሎ ኣብይ ኣሕመድ ገለገሊኦም እናቃነዩ እናጋነኑ እናወሰኹ ፕሮፓጋንዳ ሓዊሶም መላዓዓሊ ይጥቀምሉ ኣለዉ ፀረ መን ፀረ ህዝቢ ኤርትራ ፀረ መንግስቲ ኤርትራ ስለዚ እዚ ካብቶም ለባማት ተጋሩ ዝመፅእ ዘሎ እዩ ንሕና እውን ኢልና ኢና ነዚ ኢትዮጵያ ዝበሃል ነቲ ብልፅግና ዝገበሮ ገበናት ኩሉ ኤርትራ ድማ ብርግፅ ዶኩመንት ክህልዎም ከም ዝኽእል ፍሉጥ እዩ ከቃልሕዎ ክኽእልሎም ኣወል ኣይ ሆፕ ነዚኣ ኔክስት ቻለንጅ ናቱ ክገብራ ይኽእል ቢካዝ ካብዚ ዝዓቢ ክህሉ ይክእልኒ ምክንያቱ እንድሕሪ ፅምዶናትና ስትራቴጂካዊ ኮይኑ እዚ ሕጂ ኣበጊስዎ ዘሎ ነቲ ናይ ፅምዶ መንፈስ እውን ክትንክፍ ዝኽእል እዩ ወላ እኳ ብዓብዪ እንተዘይበልና ካልእ ናይ ትግራይ ድምፅታት ዝብልዎ ዘለውካ ከተማ ማይ ፀብሪ ንፀለምቲ ሰለስተ ወረዳ እዩ ዘለዉ ብየማንን ብፀጋምን ኣትዩ ቦርደር ናይ ኣምሓራን ትግራይን በፂሑ ከም ዝነበረ እሞ ናብ ከተማ ፀለምቲ ከዓ ይቐርብ ከም ዝነበረ ኣብ ወሰና ወሰን ከተማ ፀለምቲ በፂሑ ከም ዝነበረ እዚኦም እንዳሕለፍና ቀኒና ኢና ንሱ ጥራሕ ኣይኮነን እቶም ቅድም ኢልና እውን ያው ኣብዚ ካብ ኣብ ድሕሪ ካሜራ ንሪኦም ዝነበርና ናይ ምሩኻት ጉዳት ነይሮም እቲ ሰራዊት ናይ ፀላኢ ኢሉ ናብ ሰራዊት ናይ ሂብ ከም ዝነበረ ማለት ንምንታይ እየ ዝወልዕሎ ዘለኹ ምሩኽ ከምዚ ኣሎ የለን ንምባል እንታይ ኮነ እቲ ሰራዊት ኣብ ትሕቲ ቁፅፅር ሰራዊት ትግራይ ከም ዝነበረ ዘረጋግፁ ኣብ ኢድና እኒአው ኦልሬዲ ክንዱ ዝኣክል ምሩኽ ናብ ኢድ ሰራዊት ትግራይ ኣብ ሓፂር እዋን እንተኣትዩ ተዝቕኒ ነይሩ እንታይ ይኾን ነይሩ መስዋዕትነተይ ይኽፈል ማለት ኣይኮነን ካብ መሬትና ንሰላም ክንብል ወፂና ኣለና ዝብል ናይ ጀነራል ወዲ ወረደ ኣነጋግራ ንብዙሓት ስለ ዘቁጥዐ እሞ ሰራዊት ትግራይ ኣይንመለስን እውን ኢሎም ነይሮም እዮም ባይዘወይ ንዕቶ መለሱ ምስ ተባሃሉ ኖ ኣይንመለስን ኢሎም ነይሮም ኣየድልን እውን ፀላኢ እውን ከጥቅዓና ዝኽእለሉ ምክንያት የለን ተዘሎ ሕቶ ቀሪቦም ነይሮም ሰራዊት ተቀሪቡ ነይሩ ናባና እዚ ናይ ምሩኻት ሓንቲ ዘረባ ከስማዓኩም እየ ካብዛ ናይ ሃይለ ሓንቲ ዘረባ ኣላ ኣብዚኣ ዝገረመትኒ ቁጥዕ እውን ምርዳእ ክኢለ ናይ ብሓቂ ዝሕዝን እዩ ኣይንምለስን ዝበለ ሰራዊት ይኹን ክምለስ እየ ዝበለ መጀመርያ ተመለስ ተባሂሉ ኦኬ ኢሉ ዝተመለሰ ጠቕላላ ተከዘ ሰጊሮም ካብ ዓዲ ገብሩ እስካዕ እንዳ ኣባጉና ከባቢ ከም ዘለው እዩ እቲ ዝነገረና ዘሎ ሕዚ እቲ ምምላስ ትማሊ ብዝተወሰነ መልክዑ ሓሳብ ሂብና ኣለዋላ እንተኾና እቲ ናይቲ ሰራዊት ቁጥዐ ምናልባሽ እውን እቲ ማሕበረሰብና ደገን ውሽጢ ሓደጋ ክኸውን እዩ ዝብል እምነት ስለ ዘለኒ ክንሪኦ ኣለና ትመኸተ ናይ ግድን እቶም ዝመለሱ ሕዚ ግን ብሕጊ እውን ተሓተቲ ክኾኑልና ኢና እንደሊ ዝብል ርእቶ ዘለዎ ተቆጣዒ ሰራዊት ተቆጣዒ ህዝቢ መብዛሕትኦም እዚኦም በቲ ሓደ ገፅ ዘለዉ ብፀጋም ዘለዉ ብዓፋር ዶ ብካሊእ ዶ ኮይኖም ዝወቅዑና ዘለዉ ዝውግኡና ዘለዉ እዮም ውግእ ከፊቶም ከውቅዑ ከለዉ እዮም ውግእ ይደልን ህዝቢ ትግራይ ዝብሉ ዘለውና ንዕኡ ንድሕሪት ገዲፍና ንሕና ኣድላይ እንተኮይኑ በረኻ ከድና እዚዩ ዘድሊ እንተተባሂሉ እውን ኣብ ሚድያ ኮይና ዓድና መንነትና ሓንቲ ነይራ ነቲ ብፍላይ ነዚ ኣብ ራያን ከባብን ኣብዚኣ ካልእ ሰግመንት እያ መስለኒ ነዚ ኩናት ናይ ኣብ መንጎ ክልቲኦም ተጋሩ ዝግበር ዘሎ ኣብ መንጎ እቲ ናይ ቲዲኤፍን እቲ ናይ ሓራ መሬት ዝበሃል ዘሎ ምስ ብልፅግና ዘሎን ዝግበር ዘሎ ኩናት ቀንዲ ነዚኣ ሃንዳስናታ ፃድቃን እዩ እንታይ ዝብል ዘሎ ብራያ ኩናት ተኸፊትናዩ ትግራይ ንፀለምቲ ወራር ክገብር ዘይክእል ስለዚ ንፀለምቲ ነብቲ ጠለምቲ ዝበሃል ዘሎ ዝግበር ዘሎ ኩናት ብውጠጠው ክነብሎ ይንኽእልና ብራያን ተመፂና እዮም ግን ኩሉ ግዜ ናይ ራያ ቀዳምነት ክቡ እዮም ምክንያቱ እዚ ልዑል ኣገዳስነት ስለ ዘለዎ ስለዚ ነቲ ናይ ጠለምቲ ንምድሓን ብራያ ኢና ክንወግእ ዘለና ዝብል ሓሳብ ናይ ፃድቃን ምዃኑ ክዛረቡ ሰሚዐ ኣለኹ ዘገርም እዩ መወዳእታ በዚያ ጌርና ነቲ ናይ ትግራይ ክንሓልፎ ኢና ትግራይ ርኢኻ እያ ኣለኻ ኣብ ጌታቸው ረዳ ዘይምሃር ወዲ ወረደ ትግራይ በበይ እሞ ክትኸውን በበይ ክትሓልፋ እሞ ሰራዊት ሰራዊት እዩ ሓዊ እዩ ርኢኻ እየ ኢኻ ትፈልጦ ኢኻ ሓዊ እዩ እቲ ህዝቢ ህዝቢ እዩ ወፍሪ እምቢታ ዶ እምቢታ ዝበሃል እንታይ ከም ዝገበረ እንታይ ርኢኻ ኢኻ ንጌታቸው ንቕልቅል ኣቢሉ ሕወሓት ዶ ነቒላታ ሕወሓት በበይ ናይ ዓቕማ ጌራ ንጌታቸው ነቒላታ ኣይነቐለተ ህዝቢ ነቒልዎ ንመን ክትሕል ህዝቢ እውን እሞን ሕወሓት ኢንዶርስ ዝገበረካ ህዝቢ እውን እንድሕር ህዝቢ እውን ተቐይቦ ኮይንካ ሕጉስ እንድሕር ዘይትገብሮ ኮይንካ ስርዓት ዘይተኽብረሉ ኮይንካ ህዝቢ መቐለ ከምዚ ፈንጂ ዝውርውረሎ መቐለ ኮፍ ኢልካ ፍቑድ እንዳመስል ከም ድሌቱ ፋሲካ ኢሉ መፅእ ተዝናኒ ዝኸይድ ሰብ ሓንጎፋ ኢልካ ሕንቂካ
መተንከፍታኒ ወዲ ወረደ እዩ ምክንያቱ እቲ ወዲ ወረደ ሓደ ካብቲ ነቲ ሰራዊት ንክምለስ ዝገበረ እውን ከም ዝኾነ ስለ ዝንገር ዘሎ ብዙሕ ቅሬታ ኣብ ልዕሊ ወዲ ወረደ እዩ ዝመፅእ ዘሎ ነዛ ጉዳይ ድማ ኣሰር ናይ ጌታቸው ረዳ ከስዕብዎ እዮም ዝመስሉ ዘለው ተሓልፈሉ ናይ ትመስልንያ ዘላ እቲ ጉዳይ ድማ ዋላ ብዙሕ ዘይንፁርነት ከም ዘሎ ኣብ ተደጋጋሚ ንገልፆ ዘለና እዩ ዘልዕልዎ መደንገፂ እዩ ንሕና ሽረ ምስ ሓዝና ኢሎም ናይ ኤርትራ ደድሕሪት ኢና ይመፅእ ነይሩ ኢሉ በዚ ኣብ ናይ ድሕሪት ኩናት እኮ ናይ ኤርትራ ሓይሊ ደድሕሪት እናቆረፀ ወሳኒ ሚና ይፃወት ከም ዝነበርስ ማንም እዩ ዝፈልጦ ከመይ ንዕኦም ይሕግዞም ከም ዝነበረ ከመይ ኩናት በቲ ሓይሊ ንሱ ይበላሹ ከም ዝነበርስ ይፍለጥ እዩ ሓደ ብጂኦግራፊ ምስ ኤርትራ ዘለና ርክብ ሕሱብ እዩ እቲ ጂኦግራፊ ከመይ ተጠቂሞም ብሉሳቶም ሕሱብ እዩ ትሽዑ ዝነበረ ናይ ትግራይ ሰራዊት ብሓፈሻ ነቲ ብልፅግና ክገብሮ ዝፈተነ ብግምጣሉ ክሃርብዎ ከለው እዩ እቲ ኩነታት ድማ ኣብ ብዙሕ ነገር ዝሽረፍ ዘሎ እዩ ዝኾነ እዚ ከምዚ ኢሉ እናሃሎ ከሎ ሓንቲ ድማ ኣብዚ ሓንቲ ነገር ኣላ ዝሰምዓ ዘለኹ እስከዚያ ስምዕዋ መጀመርያ ትማሊ ንዜና ዕረፍቲ ናይ ፕሮፌሰር ኣስመሮም ለገሰ ነጊርና ነርና ድሮ እንታይ ክብሉ ጀሚሮም ኣሎ እዞም ረሳሕ ኣእምሮ ዘለዎም ጎረቤት ኣቶም ፕሮፓጋንዲስትስ ናይ ብልፅግና ማለት እዩ እንታይ እዮም ዝብሉ ዘለው ነቲ ናይ 26 ርጫ ኣብ ቀይ ባሕሪ ንክግበር ዝተገበረ ባዕሎም ዝፍብርኽዎ ዘለው እዩ ኣብ ቀይ ባሕሪ ክግበር እዩ ምስ በልዎ ብፕሮፌሰር ኣስመሮም ሻዕብያ እዮም ቀቲሎሞ ክብሉ ጀሚሮም ኣለው ካልእ ፕሮፓጋንዳ ጀሚሮሞ ዘለው ድማ እንታይ እዮም ዝብሉ ዘለው ኣይሰሙን ኣይሳለስቲ ኣብ ስነ ስርዓት ቀብሮም ከይበፅሕ ከሎ ዝገብርዎ ዘለው እዩ ክንምንታይ ረሳሓት ምዃኑ ከምኡውን ተስፋየ ከምቲ ገብረኣብ ማለት እዩ ክልተ እዚኦም እዮም ናይ ኦሮሞ ፖለቲካ ኣብ ናይ ባህሊ ናይ ኦሮሞ ታሪክ ናይ ኦሮሞ ዓባ በርክቶ ዝገበሩ እዚኣቶም ድማ ናይ ሻዕብያ ልኡኻት ስለዝኾኑ ኣየ ህዝቢ ኢትዮጵያ ከመይ ገይሮም ይፃወቱልካ ኣለው እዮም ዝብሉ ዘለው ዝገበርካ እንተገበርካሎም መራሕቶም ሓደ ፕሮፓጋንዲስትስ ናቶም ሓደ ምስጋና ዘይብሎም ህዝቢ እዮም ስለዚ ዋላ እኳ ካብ ብዙሓት ኤሊት ናይ ኦሮሞ ዓብ ክብሪ ንፕሮፌሰር ኣስመሮም ክወሃብ እንተራ እቲ ፕሮፓጋንዳ መሽናቶም ናይ ግዜ ሕቶ ዳይምበር ተገምጢሎም ኣንፃሮም ክጉስጉሱ ክጅምሩ ምዃኖም ምርኣይ ምግንዛብ ከድለየና እዩ ስለዚ ዝገበርካ እንተገበርካ ኩሉ ግዜ ካብዚኦም ጎረቤት እዚኣቶም ፅቡቅ ነገር ኣይትፀበ እንተተባሃለ እውን ዝበሃል ከም ንቡር ጌርና ክንወስዶ ኣለና ኔክስት ምናልባት ግዜ እንተረኺበ ናብኡ ክወዘኩም እየ ኣብዚኣ ሓንቲ ቪድዮ ርኢያ ዘለኹ ናትኩም ግምት እውን ክትህዋ እስከዚያ ስምዕዋ ኣነ ሰሎሞን ጋይ ማስጎዶም ይበሃል ካበይ ኢኻ መፂኻ ካብ ኣስመራ ኣብኡ ነርካ ትነብር ኣብኡ ተወሊደ ውዓበ እስኻ ንፋለጠካ ዶ መጀመርያ ክብርቲ ሓፍትና ናይ ወልደ ገርግስ ክቡር ግዜ ክሰው ይኽእል ኣና ፀገም هذه ተዛርብና ፈቃደኛ ምዃንኪ ብልቢ ከመስግነ ክንፈቱ ሽመይ ድማ ብርሃነ ተስፋይ ደስታ በሃል 1976 ኣቋፅራ ኤሮፓውያን ማለት እዩ ኣብ ኣስመራ ፍሉይ ሽሙ ምሕዳር ከባቢ ርባዕ ኣስመራ ዝበሃል ተወሊደ ዓብየ ማለት እዩ እዚኣ ፕሮግራም እያ እስከ ስምዕዋ ኣብዚኻ እስቲ እንታይ መልእኽቲ እኒኢካ ሕዚ ነዚ ሚድያ እዚ ንዝከታተሉ እውን ነጊረዮ ነይረና ንሕና ሚድያ ኢና همزي منم كنقبر أي نخيل ندم صبتش أي نخن كون نخيل أقعد أمي ترخيبكم نجرا كون نيرانا عخون دحر كاميرانا استجمروا سرحتي نيو حز كما هم بزوح زحتوا نيو بق نعاخاتكم نامج الرشاي قربون إلى نجركم هنا بزوحت يوم زدولو خن ملس بلو بق نايت نقولو خنا قرب أي نخيل مخنياتهم حق زبها النجرنيو نقولو أمزي خان تنكتب لي تخيلنا بوشتي خمزي عينات نجارات سرح له من جدي السوق نجركم إيه ويد ما خمتشاتشوا لكم يخلي أملاك تفقدوا كمان ناس كتملسوا تقاليهم كن تاي ملقت تام حلال فينا متشرشوا نجروني زميديا مالدي تدليو نجر ناي متشرشان زميديا أودينس تختاتل توه أنا دليو نجر نبدأ يتمليسه بتمنجست عززنن نزوي إرتران يغريتا إلى ولا بدل تنيرني مسدك أي كنبر يدل زحج سعد تازانتا أب نايل ميديا كيدكم سمعوا كم تريقوا زلهم مغتلتا ناي تزحلفة إنا نرزلنا ناتكم فيدباك أبز قد عايزك سمع دما دسبلني next topic ناتي is the most important which is
ريخم اللهم أبكال مغنياتو نعوك حلف زخل يلن. It's coming to the front. He moves. He won in Palma at the weekend on Sunday. You can see 3 riders going there for Uno X. It looks like it's young Lowland who's at the back of their train right now. كم تريبو زلهم بني دحرناي عمتن قالن دحر تور دي فرانس عود سمي وزنبرك قدامي تبوتا سمياتو زنبرت اب سبين اب فالنسيا مثلا فالنسيا اب تزقبر زلو وددر اب قدامي مدرخ قدامي كوينو بمقتاو ناي قدامي بوتا اب 11 غانتا اب قدامي وددر توم انترمارشكو بيني قليلهم حنت زوصلكو متيو هندبت عود زمص مالتهم ينيرو وصي ابزيا غانتا زياون اتاشم كقصل مخانا نرلنا تا براندتيا كزي متي لبزياون قداميتي وددر ناتو قداماي كوين بمتاو تاريخ صريح له بيني انكو حقوسكا انكو ابتاناي عود بوتا خملسكا اذا غانتا زيا محجنا غيركم يرك إلانا نغره نبينيام إلا زقومتيا بينيام بزع عوتات كقبر غليو برقص كاب عود قرب نحري تاريخات سنكا كونفيدنس ناتكا قربي تنكفنديو سلازي زيا اب كونفيدنس ناتو من داق عبي بوتا كلوايو سلازي انكو حقوسكا خنبلا نخل بزي قدس بخمي من قدس عويتو تاغانتاناتو صبوك صرحه لتخل مخانا يزنقر زلو بين دما تا ابو امينوم غانتاز مسرتو اي حفرومن بعود غيرو ادريرو مالو اسلطانناتو دما كسراسر كل ريو بزي We win! But it will be photo. No, I'm sure we win. لازم عودنا بين مسرعيوز قبر ويم غانتاناتو انا بحق تحقسهم كم زلو زر بزح سلتات رينا لنا بين دما دحر عوتو زهبو زربا. Biniam, good to see you to start the season with your new colors. Tell us a bit what's the feeling first for the first one and how has been the shape so far? Yeah, I think it's been quite a long time since my last race, so I'm happy to be back, especially with the new team, new jersey. It always gives you some extra boost. So. بيني كماي دحر نوي حاب كم زمم صاخا قال ما ليبل ولو نسدما انا بحق تحقسه انا موداتا ودري نوي غيري نيره دحر نوي حواني دملاسلخو عرفت حويس كمالتيو اب كم زوددر بحمس حدش كانتا بحدش مالي خا كل غزي حدش حيلي نشتي حيلي وسخلكاي توسخ حيلي وسخلكايو سلازي حقوسي بقول له بحدش مدرخ أقدامي تودري نزعوات زم مزقابين بلي عقوسو كجلس. Yeah, I'm really looking forward to begin my season here in Valencia. حكنا مزراب دما بحدش مدرخ دما قانقو انجليش دما تماهيشي متي زلو بكل منقدي ماتشورنا خوني متصالو سلازي كم يرتراويا بحق تحقسنا اكم درجه تدغاغامي نيرترا زخر سراح كسرح بمجمريا نفسو نتاغانتو انا خاب سويس لزغمت تاغانتا ناي سويس غانتا ولا بسبين تهلمبر ناي سويس غانتا سلازي اجين بخلوتي دبصعني بتحده ود عدي بتحده دما نتاغ ناي تاكالا عدي غانتا خاص لزغونت سلازي بيني بخلت تتبصح كان لها حقوسك. The race where you have already won in the past too. Yeah, indeed. I have already a good memory in this race. I won the first stage and I had a yellow jersey, so that's actually I never actually used before. So yeah, I have a good memory. قداميتي ابتناي وددر قداميتي وددر سلتعوته دما بيچ ماليا ابتور دي فرانس لامو ساني رحنت معلت تعويت بتقدميتي نتا بيچ ماليا ولا رحنت معلت خداناي نيرو ابزاز حلفت تور دي فرانس 15 تا بيچ ماليا دما كم حجي سلدي رخبكوا نعم مركابي تحغسي يبلالو وحغسك بيني ابغن خلنا بزعوتات نسبه ابزخونه نبينيام مورالكم اب تحت قدفولي ثانك يو فيري ماتش ناي عوت عمتي قبرلنا نابلنا مزيات عم تدرفقت فكم